እዚ ኣገልግሎት ድምፂ ሰላምና እዩ። ኣገልግሎት ሬድዮ ሰላምና ኩሉ ግዜ ምሸት ካብ 8 ፍርዓን ክሳዕ 9 ብ31 ሓፂር ማዕበል ይፍኖ። ሕጂ መንእሰይን ህይወቱን ዝብል መደብ ሒዝና ቐሪብና ኣሎና። ኣብዚ ናይ ሎም ረቡዕ መደብና ንምክትታል ትፀባበይና ዘለኹም ሰማዕትና ሰላም ኣምላኽ ክበዝሓልኩም እናተመነና ድሕርዛ ኣይትፍራህ ዝበልካ ኣምላኸይ እናበለ ሓውና ሮቤል ካብ ቤልጅም እታ ሓዳስ ካሴቱ ድዘመራ ምስ ተኸታተልና ካብ ኩሉ ክፉእ ክንርሕቕሲ ንኣምላኽ ንፍራሃዮ ዝብል መልእኽቲ ኣዳሊናልኩም ኣለና። ኣይትፍራሒ ኻወደይ ዝበልካ ኣምላኸይ ሕመይለ ክፈር ኣይትፍራሒ ኻወደይ ዝበልካ ኣምላኸይ ከመይለ ክፈርሕ ተለኻ ቦነይ ሰላም እዩ እቲ ውሽተይ ተለኻ عطعين زحلوني نفس تبعات زهابني فتون ردائي املا خلني فتون ردائي املا خلني محاول ما ينحالف اي ترف كنت واحد حيا ويتيد املا غي فتوني انا عين مردي حيا ويتيد املا ሓፊረ ተሪፈ ንሰማያተይ ጨንድሑ ታመራቱ ሌሊቱ ንሰማያተይ ጨንድሑ ታመራቱ ሌሊቱ የኽእል ኢለ ሰቢኸ መዓስ ሓፊረ ተሪፈ ንሰማያተይ ጨንድሑ ታመራቱ ሌሊቱ ንሰማያተይ ከፊቱ ታመራቱ ሌሊቱ ንእግዚኣብሔር ንፍራህ እዩ እሞ ሽዑ ካብቲ ኩሉ ክፍኣት ክሕልወናን ክባልሃናን እዩ። ኣብ መክብብ 11 ካብ 9 ክሳብ 10 ኣታወዲ ብእስነትካ ባህ ይበልካ፣ በዘን መዓልታት ንእስነትካ ልብኻ የሐጉስካ፣ ብመገዲ ልብኻን ብምጥማት ዓይንትኻን ተመላለስ። ግና ኸ ኣምላኽ ብዛዕባ እዚ ኩሉ ኣብ ፍርዲ ከም ዝቆመካ ፈለጥ። ንእስነት ብፅሕነት ከንቱነት እዩ እሞ ስለዚ ጓሂ ካብ ልብኻ ሕሰም ካብ ስጋኻ ኣርሕቕ ይብሎ። እቲ ኣዝዩ ጥበበኛን ኣስተውዓልን እናተባህለ ዝንገረሉ ንጉስ ሰሎሙን ኣብቲ ናይ ጉብዝና ዕድሚኡ ዝተጋግዮን ዘበላሽዎን ብምዝካር ዕድመ ጉብዝና ክሳዕ ክንደይ ኣሸጋሪ ምዃኑ ካብ ተመክሩ ኣብ መፅሓፍ መክብብን ምሳሌን ደጋግሚኡ ምኽሩ ዝልግስ። ምክንያቱ ንዕ ኣቦኡ ደጊሙ ደጋጊሙ እንተ ዘይመኽሮስ ዝገደደ ብልሽው ሂወት መሃለዎ ነይሩ ይኸውን። ኣብቲ ብንእስነትካ ዘንፀፍካየ መሰረት ንመጻኢ ጉዕዞኻ ንብዙሕ በረኸት ወይ ከዓ ንዓብዪ ውድቀትን ክሳራን እዩ ዘዕፅደካ። ስለዚ ሎሚ ንገብሮ ዓብዪ ይኹን ንእሽቶ፣ ጽቡቕ ይኹን ክፉእ፣ ንጽባሕ ኣብ ህይወት ነፍሲ ወከፍና በረኸት ወይ ከዓ በሰላኽ ገድፈልና ናይ ግድን እዩ። ርግጽ እዩ እቲ ኣዝዩ ህውኽ ባህሪ ዘለዎ መንእሰይ ወለዶ ክዕገስ ስለ ዘጸግሞ ብዙሕ እዋን ካብ ምህዋኽ እተላዕለ ኣብቲ ኣመራርፃ ስለ ዘበላሸወን ዝተሓዋወሰንሲ ክሽገር ይረአ። እዚ ኣብ መዓልታዊ ህይወት መናእሰይ ደቀና ዝንፀባርቕ ሓቂ እዩ። ነዚ እኳ ዩ ኣምላኽና ደቀይ ነቲ ክቡር ካብቲ ሕሱር እንተፈለይኹም ሞ ከም ኣፈይ ክትኮኑ ኢኹም እናበለ ዝመኽረና።
ፍቁራቴ ብደገፍ መንፈስ ቅዱስ ብዙሕ ኣዕሚቑና እንተኳዓትና እዚ ቅዱስ ጽሑፍ ከምቲ ኩሉ ዕድመ ንመናእሰይ ደቀና ዝኸውን ክቡርን ጽቡቕን ምኽርን ማዕዳን ሓበሬታን ምርሒትን ክልግሰልና ይኽእል እዩ። ስለዚ ቃል እግዚኣብሔር ደጋጊምና ነንብብ ብምባል ከም ሓደራ ኣላበወኩም። ኣብ መክብብ ምዕራፍ 12 ቁፅሪ 1 ፎቅ መዓልትታት ከይመፀ ባይበለንን እትብልሉ ዓመታት ከዓ ከይቀረበ ከሎ ብመዓልትታት ንእስነትኩም ንፈጣሪኹም ዘክርዎ ይብል። ክብርን እግዚኣብሔር እወ እቲ ሎሚ ብልህ ኮይኑ ብምስትውዓል ቤቱ ኣብቲ ከውሒ መሰረት መታን ከንፅፍ ኣዕሚቑ ዝኩዕትን ፅቡቕ መሰረት ኣንፂፉ ዝሰርሕን ሰብ ፅባሕ ብርቱዕ ንፋስን ፀፍዕን ሸምቦባን ይኹን ሓያል ዝናብን ውሕጅን እንተመፀ ብዙሓት ፀላእቲ ተኣኻኺቦም ድማ ነታ ቤት ከፍርስዋን ካብ ሱራ ክብንቁስዋን እንተደፍእዋ ኣይትወድቐን እያ። ምክንያቱ እቲ ትማሊ እተሰረተ ንሎሚ እቲ ሎሚ እተሃንፀ ከዓ ንፅባሕ ዓብ ደገፍ ስለ ዝኾነናን ዘሰጋግረናን እዩ። ሓቂ እዩ ነገር ኩሉ ኣብ መሰረት እዩ ዝፅብቕን ዝበላሾን። እቲ ሎሚ ከምዚ ኮይነ ከምቲ ከዓ ተደጊመ እናበለ ግዜኡ ብከምኡ ዘሕልፎ ግን ነቲ ፅባሕ ከም ውሕጅ ደፊኡ ዝመፆ ድርኪት ፀላኢ ክሰግሮን ከሸንፎን የሸግሮ እዩ። ምክንያቱ እቲ ብዘሎ ዕጥቅን ኣፅዋርን ኣምላኽ ከይለበስና ትዘድሊ ምድላዋት ከዓ ከይገበርናን ንፀላኢ ገጽ ንገጽ ክንምክተሉ ስለ ዘይንኽእል። ክቡራት መናእሰይ ንፅባሕ ሎሚ ምንጻፍ ምግባር ኣዝዩ ደጋፊ እሞ ህይወትኩም ኣበይን ብኸመይን ኮን ተሰሪታት ሁሉ ትኸውን እስኪ ብልብኹም ርእስኹም መርምሩ። ካብቶም መሰረቶም ዘየቃንዑ እሞ ፅባሕ ምስኮነ ጉድጓድ ውሓጥኒ ጎቦታት ከዓ ከውልኒ እናበሉ ኣብ ሽግር ዝወደቑ ሰባት ንትምህርቲ መታን ክኾኑና ገለ ክንጠቅስ ደሊ። ሓደ ካብኣቶም ቃኤል እዩ። ታሪኹ ኣብ ዘፍጥረት ምዕራፍ 4 ንረኽቦ። እወ ኣብቲ መጀመርታ እንተንበብና ኣቤልን ቃኤልን እንታይ ዓይነት ባህሪ ከም ዝነበሮም ኣይዛረብን እዩ። ክልቲኦም መስዋእቲ ከቐርቡ ምስ መፁ ግን እግዚኣብሄር ንናይ ቃኤል መስዋእቲ ባህ ኢልዎ ከም ዘይረኣዮ ይሕብር። ሽዑ ቃኤል ምስ ኮረየን ገጹ ምስ ጸለመን እግዚኣብሄር በዓሉ ንቃኤል ከምዚ ኢሉ ተዛረቦን ኣጠንቀቐን። ኣታ ቃኤል ፅቡቕ እንተትገብር ሲ ገጽካዶቱ ኸይምበለን ጽቡቕ እንተዘይገበርካ ድማ ሓጢኣት ኣብ ኣፍ ደገ ትቃፀወካ ኣላ ሃረርታ እውን ናባኻ እዩ ግና ኸይ ንስኻ ክትገዛ ይግብኣካ ተባህለሉ። እግዚኣብሄር ነዚ መንእሰይ እዚ ብዙሕ ተገዲሱሉን መኺርዎን ነይሩ። ፍቁራቴ ንዓናኸ ጐይታ ክንደይ ሳዕን ክንደይ እዋንን ኮን ንልብና ሕሽኹ እናበለ ይመኽረናን ይዛረበናን ይኸውን። እሞ ንሕናኸ መወዳእታና መተን ክጽብቐልናስ ሎሚ እንታይ ዓይነት መሰረት ነንጽፍ ንህሉ? ቃኤል ግን ኣብ ልቡ እተደጐለ ሕቡእ ክፍኣትን ተንኰልን ስለ ዝነበሮ ነቲ ገለ ክፉእ ዘይገበሮ ሓዊ ኣቤል ካብ ቅንኣት ተላዒሉ ተንሲኡ ቀተሎ። ንሓጢኣት ክገዝኣን ከሸንፋን ፍቓደኛ ኣይነበረን። እቲ ኣብ ውሽጡ ዝነድድ ዝነበረ ናይ ቅን መንፈስ ንሓዊ ክሳዕ ካብ ገጽ ምድሪ ናብ ምጥፋእ ታንደደ። ፍቁራቴ እሞኸ ቃኤል እንታይ ዓጸደ ምስ ትብሉኒ እግዚኣብሔር በዕሉ ንቃኤል ከም ዝረገሞ ነንብብ። ጐይታ ንቃኤል ርጉም ኩን ንምድሪ ምስ ተሓርሳ መሊሳ ሓይላ ኣይክትህበካን እያ ኣብ ምድሪ ኮብላልን ቀባሕባሓይን ኩን በሎ። ክቡራት ሰማዕተይ ከምቲ ቃል እግዚኣብሔር ሰብ ነቲ ዘርኦ ንዑ እዩ ዝዓጽዶ ኣይትጠበሩ ኣምላኻይ ዕሾን እዩ ዝበሎ ሓቂ እዩ። ሎሚ ብሸለልትነትን ብተንኰልን ብንዓይ ጣዓመኒ ብቐኒ ወይ ከዓ ብሰናይ ሕልና ብፍቕሪ ብለውሃት ብንሓወይን ሓብተይን ይሕሾም እንዘርኦ ጽባሕ ንሱ ኢና ንዓጽድ። ሰብ መሪርን መጺጽን ዘሪኡ ምቁርን መዓር ዝጥዕምን ክረክብ ከቶ ዘይከውን እዩ። ስለዚ ኣብቲ ኣዘራርዓናን ኣሰራርታናን ኣዚና ክንጥንቀቕ ይግባእ። ጐይታ ንቃኤል ሓጢኣት ኣብ ኣፍ ደገ ትቃፀወካላ ሃረርታ እውን ናባኻ እዩ ግና ኸንስኻ ክትገዝኣ ይግባአካ ኢልዎ ክነሱ ንምኽሪ ኣምላኽ ግዲ ኣይገበረን። ንሰይጣን ኣብ ልቡ ሰፊሕ ቦታ ሃቦ፣ ዲያብሎስ ከዓ ምሉእ ብምሉእ ተቖጻጸሮ። ንሱ ከዓ ዘዋር ህይወቱ ኾነ ኣብ መወዳእታ ከዓ ንሓዊ ኣጥፊኡ ካብ ገጽ እግዚኣብሔር ተሰጊጉ ኮብላልን ቀባሕባሓይን ኮይኑ ንሱ እውን ብኢድ ሰብ ድኣ ክጠፍእ ገበሮ። እቲ ሎሚ እንታይ ኣለዎ ብምባል ብሃወኽ እትስጉምዎ ስጉምቲ ጽባሕ ኣብ ህይወት ነብሲ ወከፍኩም ገዚፍ በሰላ ከይሓድገልኩም ሲ ተጠንቀቑ ድኣ። ቅድሚ ሓደ ነገር ክትገብሩ ምህንዳድኩም ክልተ ግዜ ብዛዕባኡ ምሕሳብ ንጽባሕ ጽቡቕ ምንጻፍ ከተንጽፉ ይሕግዘኩም እዩ። ስለዚ እቲ ሕጂ ንስርቶ መሰረት ንጽባሕ ኣብ ህይወትናን ናብራናን ዓብዪ መኽሰብ ወይ ክሳራ ክስዕበልና ስለ ዝኽእል ሲ ኣማዕድና ድኣ ንጠምት። ደቄ ህይወት ካብኣ ትፍልፍል እሞ ልዕሊ ኩሉ ንልብና ንሓልዎ፣ ንእግዚኣብሔር ንፍራህዮ እሞ ሽዑ ካብቲ ኩሉ ክፍኣት ክሕልወናን ክባልሃናን እዩ።
استفادغم سمعتي كابتم صبوق مسرت لومي سرتمو مودعتهم صبقه نعمن الجغانو حده كنتقس مزدلون داويت علونا نسو جنان اشتي غوبس كلو باملح زبحك هيوت نبرو كاب قداماي سامييل معرف عسطوش دشت جميرنا تاريخو ببحده كننبب يكاليو ابز معرف زي اغزي ابيهرن سامييل انين ساول ابلعل اسرائيل كينقس نيقايو كلخس نسخاك صح معازي خان ساول اتغيهلو ناب سي بعل بيت ليهم كلككا امونغودقو نغسو خنني ريي علخم قرنخه زيت مليكا كيد بلو شق نبي سامييل ملك انو قابن قمنان بمرعي اتوم عبيت دق سي قبوم دليو نبره ويتاغن ودي انا لبي ازر امو نتي اب قدم عيني قنعنان حق انتحتنان زملو نعين فطاريو كا اب هيوتو قدامنت زهبني لداويت نتن اشتو كلهم دا تنسيكا قبعيو بلو سبحاتنا املاح داويت باحواتو بابو كنه ابو سامئيل زبهاق عين برن ابتي مسرت ناي هيوتو كن صبوق منصاف انصيفو سلاز نبره ازي بعين املاح كبور نبرمو تقبالنت دارخبه داويت اتن اشتو غوبز مسناي غواسا كداونتو كبره خمس اتوي ولا حد نخبرتن ننقسنتن زحاسبو عين برن غويتا خا ان سامئيل اتقبو اغزيابير نسيمو تنسيكا قبعايو يبلو كبرني اغزيابير داويت ببزح عقبتن قلقلتن يديبن يوردن نبر مس غويتا كسع موداتا بصبو كزاز مكلون ري نسو ناملحو غويتاي نعخامتان كي بدلن كي حزننسي نقدس قالكا ابلبي عقوركو يبلو اغزيابير بعلوك مسكرولو كلو دما داويت ود اسي زخم لبي سبع يرخبكو نابلي بزعبو زحبن مسكرنتي هب ام عرف عسرتو سلسته قطر سلسان شدشتن اثناي قبر هوايات صحافاي كمسكرولو كلو دما داويت بزبانو نفقاد املاخ مساقل قلي عرفي الولو كبرين اغزيابير ابوان نسنتكا كاب نفقاد رئسخا نفقاد علمن سيت عننسي نفقاد اغزيابير اسميركا كتحلف ابي عوتن مخسبني ابتي هوت كان كل منخان نغويتا تغزو اغزي شعو نتكلو ناب طفعتن موتن زبصح كتصيفون كتفنفنون صقا تركب عبد الحري زلو نار ساعكو اب قدمي زلو انا تمطاطركو نابتا اسبع عوت نابتي نايل علي صوعا بكريستوس يسوس اغويل لخن مبالكا حيل تعطى ازي كا كابلبخا بمحلانيو فري كفرز خال نغوس داويت كابتناين سنتون غسنتون غزي جميرو ناملخ زفرح لبنيرو كلو سقمتخا نفطاريو كسمر يقنيرو كغاغن كبدلن كلوكا اتي لبو سلازنافو تقلاطيفو بنسحان بتعسان ابقد مغزي ابيير يودقن ينبركخن يامنن نيريو سلازي نسخاتكم كامنا اسي اثر ازي كم لبغزي ابيير تحوتن دقوسن لبز نبرو غوبز صعبمو اتي لومي اسرتكمو صبح انو علن ان حدرن كحقسكمي داويت امزمور 119 قطر 9 غوبزن مغدو بمن تاين صحا مسبله كملش كلو كم قال غزي ابيير لنفسو بمتنققيو يبل سله تطنققي ابتناي مود اتا زبنو بهيوتي كسع زلهو سهل خان محرت كان كسع بانيين رباد نومات مستساغركو دما عبيت غزي ابيير املخي نزل عالم عالم كنبري يبل سلازي مسرتنا كنصبقن ندحراينا كصبقلنا كابز حغوزنا بوزحاسي نزي تخول قال مسمعن ممهارن شعخا نتي اتبهلي اب تكبار موعلنيو كم تعقدم ابيلو اتبهللنا اغزي ابيهر نقايل ودي اب افدغي حاطيات كتغز اكا تقاصو كالامو تتنقق الو نسغن اب كندي بتقالن مخرن ترتيعو نتخفو زفنفنوس لبودا نافت طفات ارحبه طفات الموتن قاعده فقراتي كابزوم كلت تمنى اسي بزح نغر كنمهار سلنخل تقدوس قالو بزعبهم دغاغيمكم مسكي دحريان ببو نتقدس قالكا سمعكم تطعملو نسخة مسرتكم أغنعكم موداتكم كتصبق كدقفكم يا انتي يا العلين لا بحران لا بحران رداي غلوني قويتا بعال سلطان يا انتي يا العلين لا بحران لا بحران رداي غلوني قويتا بعال سلطان ثلاثة طلائين خير خني مرعت عيني وزحلوني منفس تبعات ونزهابني فتون ردائي أملا خلني
ፍቱን ረዳኢ አምላኻለኒ ምሳገልዶ ድም ሰላምና ይኹም ዘለኹም ነፍቀረኩም ሰማዕትና ኣስዕባ ቢሉ ድማ ፓስተር ኢሳያስ ብፍቕሪ ንመጓሴኻ ምግልጋል ዘለዎ በረኸት እዩ ክቐርበልና ቀዳማ ይክፋል። ሰላም አምላኽ ናኻትኩም ይሁን ክብራ ተኸታተልቲ ለሪ ሰላምና ከመይ ትኾኑለኹም ሓውኹም ጓሳ ማሕበር ኢሳያስ ኢያስኤ ንሎም ዓንቲ ሓቢርና እንሪኦ ብዛዕባ ብፍቕሪ ምግልጋል ኣብ መንጎ በጊዕን ጓሳን ዘሎ ኣካይዳ ሓደ ሓደ ነጥብታት ከም ፍቓድ ኣምላኽ ክንርኢና መበገሰ ጥቕስና ካብ ወንጌል ዮሃንስ 21 ምዕራፍ ኣብ ጥቕሲ 15 ክሳብ ጥቕሲ 17 ዘሎ ከም ብውአ ከምዚ ይብል ምስ ተመስሑ ከዓ የሱስ ንስምዖን ጴጥሮስ ስምዖን ወዲዮና ካብዚኣቶም ኣብሊፅካዶ ተፍቅረኒ ኢኻ በሎ ንሱ ከዓ እወ ጎይታይ ኣነ ከም ዘፍቅረካ ንስኻ ትፈልጥ ኣሎኻ በሎ ንሱ ዕያውተይ ኣብልዕ በሎ ከም ብሓድሽ ከዓ ካልኣይ ግዜ ስምዖን ወዲዮና ተፍቅረኒ ዶ ኢኻ በሎ ንሱ እወ ጎይታይ ኣነ ከም ዘፍቅረካ ንስኻ ትፈልጥ ኣሎኻ በሎ ንሱ ኣባጊዒ ሓሉ በሎ ሳልሳይ ድማ ስምዖን ወዲዮና ተፍቅረኒ ዶ ኢኻ በሎ ጴጥሮስ ሳልሳይ ግዜ ተፍቅረኒ ዶ ኢኻ ስለ ዝበሎ ጉህዩ ጎይታይ ንስኻ ኩሉ ትፈልጥ ኣሎኻ ኣነ ከም ዘፍቅረካ እውን ትፈልጥ ኣለኻ በሎ የሱስ ከዓ ኣባጊዐይ ኣብልዕ በሎ ኣብዚ ሓሳብ እዚ ከም ንርድኦ ጎይታናን መድሓይናን የሱስ ክርስቶስ ንጴጥሮስ ሰለስተ ግዜ ተፍቅረኒ ዶ ኢኻ ኢሉ ክሓቲ ከሎ ኢና ንርኢ ምስታ ተፍቅረኒ ዶ ኢኻ ተታሒዛ ትኸይድ ድማ ዕያውተይ ኣብልዕ ኣባጊዐይ ሓሉ ኣባጊዐይ ኣብልዕ ዝብል መልእኽቲ ከዓ ምስኡ ከዓ ተታሒዙ ትኸይድ ስለዚ እምበኣር ኣገልጋልን ብፍቕሪ ምግልጋልን ክልቲኡ ዘይነፃፀል ነገራት እዩ ሓደ ኣገልጋሊ ብፍቕሪ ኸገልግል ይግብኦ ስለምንታይ የሱስ ንጴጥሮስ ዝብሎ ዘሎ ዓቂ ንዓይ ንድሕር ዳኣ ተፍቅር ኮንካ ዕያውተይ ከተብላዕ ኣይጨንቀካን እዩ ንዓይ ንድሕር ዳኣ ተፍቅር ኮንካ ኣባጊዒ ክትሕሉ ኣይጨንቀካን እዩ ንዓይ ንድሕር ዳኣ ተፍቅር ኮንካ ኣባጊዒ ከተብልዕ እውን ኣይሽግረካን እዩ ኢሉ ብፍቕሪ ከገልግል ከም ዘለዎ ዘስምዕ መልእኽቲ እዩ ዘመሓላልፈሉ ዘሎ ብዘይ ፍቕሪ እነገልግሎ ኣገልግሎት ትርጉም ዘለዎ ኣይኮነን ኩሉ ኣገልግሎት ካብ ፍቕሪ ዝብገስ እዩ ሓደ ኣገልጋሊ ብፍቕሪ ከገልግል ይግብኦ ብፍቕሪ ተደሪኹ ከገልግል ይግብኦ ባህር እነገልግሎ ህዝቢ ኩላትና ከም እንፈልጦ ካብ ፍጥረታት ኩሉ ብቐሊሉ ዝፈርሕ ንሓደጋ ዝተጋለፀ ንዘጥቅዕዎ ዘይከላኸል ፅሬቱ ዘይሕሉ ዝብላዕ ደልዩ ወሲዱ ክበልዕ ዝሽገር መን እንድሕር ዳ ኢልና በጊዕ እዩ ኣብ መፅሓፍ ቅዱስና ዝበዝሕ ግዜ ጎይታናን መድሓይናን የሱስ ክርስቶስ ዝተጠቕመሉ ንስኻትኩም ኣባጊዒ ኢኹም ክብለና ከሎ ብበጊዕ ገይሩ ክምስል ከሎ ኢና እንርኢ ንሕና በጊዕ ኮይንና ዘይኮነስ ነገር ግን ብኣባጊዕ ገይሩ ከም ዝመሰለና ኣብ ዝተፈላለዩ ቦታታት ንረክብ ኣብዚ ዘንበብናያ ጥቕሲ ወንጌል ዮሃንስ 21 ምዕራፍ እውን ኣባጊዐይ ኣብልዕ ኣባጊዐይ ሓሉ ይብል ኣሎ ጎይታ የሱስ ክርስቶስ እምበኣር ኣባጊዐይ ኢሉ ዝፅውዖ ዘሎ ንዓና ንህዝቡ ድኣ እምበር ንፈልጦ በጊዕ ማለቱ ኣይኮነን ስለዚ እዚ በጊዕ እዚ ካብ ፍጥረታት ኩሉ ብቐሊሉ ዝፈርሕ እዩ ንሓደጋ ዝተጋለፀ እዩ ንዘጥቅዕዎ ክከላኸል ዘይክእል ፅሬቱ ዘይሕሉ ዝብላዕ ደዕሊ ባሊ ወሲዱ ክበልዕ ዝሽገር እንስሳ እዩ ሓደ ጓሳ ነዚኦም ክሽከም ክኽእል ኣለዎ ከምዚ ዓይነት ባህሪ ዘለዎም ሰባት እዩ እንታይ ዝገብር ዘገልግል ነዚኣቶም ክሽከም ስለ ዘይክእል ፈልዩ ዘገልግል ናይ ጎይታ ጓሳ ኣይኮነን ነዚኣቶም ክሽከም እንድሕር ዳኣ ዘይክእል ኮይኑ ፈልዩ ከገልግል እዩ ማለት እዩ ፈልዩ እንድሕር ዳኣ ዘገልግል ኣሎ ኮይኑ ድማ ብሓቂ ንሱ ናይ እግዚኣብሄር ኣገልጋሊ ኢልና ክንፅውዖ ኣይንኽእልኒ ኢና ኣብ ዘመን እዚ ብፍላይ ገሊኦም ኣገልገልቲ ፈልዮም ናይ ምግልጋል ባህሪ እዩ ዝረኣየሎ ፈልዮም የገልግሉ ኣብቲ ዝጥዕሞም ዝጥዕሞም ቦታ ጥራይ የገልግሉ ኣብቲ ኣጁኻ በርትዕ ዝበሃልሉ ቦታ ኣብቲ ዝነኣድሉ ቦታ ጥራይ የገልግሉ ነገር ግን ኣብ ኩሉ ቦታ ከነገልግል እሞ ከዓ ምግልጋል ንኻ ብፍቕሪ ከነገልግል ከም ዘለና ግን ጎይታናን መድሓይናን የሱስ ክርስቶስ ምዒዱናን ምሂሩናን ኣሎ ሽግር ናይ በጊዕ እንታይ እዩ ኢልና እንድሕር ዳኣ ሓሲብና ሽግር ናይ በጊዕ በይና እንተኮይና በጊዕ ኣኺልዋ እዩ ምንም ነገር ክትገብር ኣይትኽእልኒ ነፍሳ ክትከላኸል ኣይትኽእል ክትበላዕ ኣይትኽእል ዝደለየቶ ክትረክብ ኣይትኽእል በጊዕ ኩሉ ግዜ ብሓባር ናይ ምንባር ልምድን ባህርን እዩ ዘለዋ ብሓባር ናይ ምንባር ልምድን ባህርን እዩ ዘለዋ እቲ ጓሳ ናብ ልምሉም ቦታ እንተዘይወሲድዋ ዕድሚያ ይሓፅር እቲ ጓሳ ናብቲ ልሙዕ ሸኻ እንተዘይወሲድዋ ዕድሚያ ይሓፅር በጊዕ ኩሉ ግዜ ኣብ ሽግር እያ ትነብር ስለዚ ናይ ብሓቂ ዝኾነ ጓሳይ የድግያ ከም ተዓሲቡ ጥራይ ዘገልግል ዘይኮነስ ናይ ብሓቂ ርእሱ በጃ ኣባጊዑ ዘሕልፍ ጓሳ የድሊ ገለ ባህርያት ናይ ኣባጊዕ እስከ ክንርኢ ቀዳማይ ኣባጊዕ እንተጠምየን ዕረፍቲ የብለን ኣባጊዕ እንተጠምየን እንታይ የብለንን ዕረፍቲ የብለንን ብጣዕሚ እየን ዘዕለብጣ ብጣዕሚ እየን ዘዕለብጣ ኣብ መዝሙር ዳዊት 23 ዳዊት ከምዚ ኢሉ ዘሚሩ ኣሎ እግዚኣብሄር ጓሳየይ እዩ ኢሉ ንርእሱ ከም በጊዕ ቆፂሩ ዳዊት ዝተዛረቦ ቃል እዩ እዚ እግዚኣብሄር ጓሳየይ እዩ
شعو زغدلني يبلين مسبله ناب لمع شخه انت غبرني يوعلني الو ناب زعرفلو مايك انت غبرني يمرحني الو اباغ زبلع انت حدع زي رخيبل ناب لمع شخه حدع زي كيدن ماي اند حدع زي ستين كعرفه ايكلاني سلازي اباغ انت طمن كعرفه ايكلاني نمو نطميتن زي ردع غواسه خا غواسه كخون ايكلني نطميتن زردع غواسه كخون يغبو بار داويت مزمور 50 يزبزالو اب لمع شخه يوعلني ناب زعرفلو مايك انت غبرني يمرحني نسون نفسي انتي قبرة يهدا عيناي نابلو معشخة موسادون نابز عرف اللو ماي موسادون نسون نفسي انتي قبرة يهدا كبرنا عملاقنا يخون من تسميلو بمقادة تسلك امرحان النابلة يقتصل سلازم بار بحري نايا باقي قداما انتيو اباقي عند حدات امين عرفتي يبلنا سلازي من البات اتوم تقلقلوم هزبي عرفت زي بلوم هزبي عند حدات كوينوم علو من البات تأميهم كيكونو من البات تأميه قد اموهم كيهلو كم اقل قالي كتري اومن كتمزنومن يغبعك من البات اميام ندحرد عليهم كوينوم عرفت يربلومن يعلبوتو نافتن نافتن كايبلو سلازي كم اقل قالي اباقيعك اخطري اباقيعك اخطو قوطعطر تأميه ادي ازلا ويز تأميه ادي ازلا كتبل بحق ندحرد انا بلوم عشقات وصداخ وينك زبلا ندحرد ازقبع نقر ندحرد اتقبر الله وينك عرف الى ابتزلا توبوتا تقمت حدا حدا اوان نقل قلوم هزبي نعوهم تراي انا فردنا كام منبار كنملس يغبعنا እሶም ጥራይ አይኮኑን ዝፈረዱ ወይን እሶም ጥራይ አይኮኑን ጎደሎ ዘርዩ አብት ዘገልግል ዘሎ አገልጋሉን ጎደሎ ይረአይ ዝብላ አንድ ህርዳ ዘይህብዎ ከዓርፋይ ክእልኒ ናብ ዕረፍቲ ከይዳይ ክእልኒ ስለዚ ናብ ዕረፍቲ ዝመርሖም ብልዕ የድልዮም ናብ ዕረፍቲ ዝመርሖም ማይ የድልዮም ነፍሶም ዘህድእ ነገር የድልዮም ነፍሶም አብት ጭንቀሉ እዋን ዘህድኦም ብልዕ የድልዮም ዕረፉ አጀኹም ዝብሎም ብልዕ የድልዮም ዕረፉ አጀኹም ዝብል ብልዕ አንድ ህርዳ ዘይትምግቦም ከንካ ደሓር ናይ ዘይ ምዕራፍ ምልክት ምስራአኻ ክላዚ ደኣ ዕረፍቲ የብሉን ኮለል ክብል ዝውዕል ከምዚ እዩ ዝኸውን ኢልካ ንዕኡ ጥራይ ምፍራድ እኹል ኣይመስለንን ስለዚ ከም ኣገልገልቲ ርእስና ክንርኢ እሞ ንኣባጊዕና ናብቲ ልሙዕ ሸኻ ክንወስደን ናብቲ ነፍሰን ዝሃድኣሉ ቦታ ክንመርሐን ወይታ ንኩላትና ይደግፈና ብኻልኣይ ሸነኽ እንሪኦ ድማ ኣባጊዕ ኣብ ማእከለን ረባ ሽበጊዕ እንድሕር ዳ ኣሎ ኮይኑ ኣይዓርፋን እየ ገለ ኣባጊዕ ኣውራ ክኾኑ እዮም ዝደልዩ ብባህሪ እዩ እዘን እንሪአን እንፈልጠን ኣባጊዕ እንድሕር ዳ ርኢናየን ኣብ ማእከሎም ሓደ ኣውራ ክኸውን ዝደልሎ ነቲ ሓደ ከይዱ ይለክፍ ነቲ ሓደ ከይዱ ገለ ይገብር ነቲ ሓደ ከይዱ ይጉንፅ ስለዚ ኣውራ ክኸውን እዩ ዝደሊ ረባሽ በጊዕ እንድሕር ዳ ኣሎ ኮይኑ ኣብ ማእከል እቲ መጓሰ ዕረፍቲ ዘይብሉ መጓሰ እዩ ዝኸውን እተን ኣባጊዕ ዕረፍቲ ኣይረኽባን እየን ስለዚ ዕረፍቲ ምእንቲ ክረኽባ እቲ ጓሳ ክርኤንን ክመዝነንን ነዚ ረባሽ በጊዕ እዚ ድማ ክርዮ ከዝተውዕለሉ ስጉምቲ ድማ ክወስደሉ ድማ ይግባእ እምበኣር እቲ ጓሳ ዓብተር ኣለዎ ኣብዚ ነገር እዚ ዳዊት እውን ኣብ መዝሙሩ እግዚኣብሄር ጓሳየ እዩ ናብ ልሙዕ ሸኻ ይመርሓኒ ናብ ዝዓርፈሉ ማ ይወስደኒ ንሱ ንነፍሰ ይህዳ ምእንቲ ስሙ ኢሉ ብመገዲ ፅድቂ ይመርሓኒ እናበለ ናይቲ ጓሳ ዓቕምን ብቕዓትን እዩ ኣትሪሩ ዝዘመሮ መዝሙር እዩ መዝሙር 23 ናይቲ ጓሳ ብቕዓት ኣትሪሩ ዝዘመሮ መዝሙር እዩ ስለዚ እምበኣር ንሕና ድማ ከም ኣገልገልቲ ርእስና ክንርኢ ርእስና ድማ ክንፍትሽ ነቶም ኣባጊዕና ከዓ እንታይ የድልዮም ኣሎ ክንፈልጥ ኣብ ማእከሎም ዝርብሽ እንድሕር ዳ ኣሎ ኮይኑ ከዓ ቁንጥጥ ከነብል ይግባአና እዩ ዋላ ጎይታና መድሓይና ኢየሱስ ክርስቶስ እውን ኣብ ማእከልቶም 12 ሃዋርያት ገለ ዝርብሽ ሓሳባት ኣትዩ ነይሩ ሓደ እዋን ኣነ ዓቢ ዝብል ናይ ምርባሽ ባህሪ ኣብ ገለ ሰባት ኣትዩ ነይሩ ስለዚ ጎይታና መድሓይና ኢየሱስ ክርስቶስ እንታይ ኢልዎም እቲ ዓብ ክኸውን ዝደሊ ትሕቲ ኩሉ ይኹን ኢሉ እንተክገብር ከሎ ነቶም ረበሽቲ ኣባጊዕ ፀጥ ከብሎም ከሎ ኢና ንርኢ እቲ ዓብ ክኸውን ዝደሊ ትሕቲ ኩሉ ይኹን ኢሉ ፀጥ ከብሎ ከሎ ኢና ንርኢ ስለዚ ኣባጊዕ ብዝተፈላለየ ምክንያት ክርቡሽ ይኽእል እዮም ለዚ እተገልግሎም ምእመን ድማ ብዝተፈላለየ ምክንያት ክርቡሽ ይኽእል እዮም ኣብ ትንቢት ህዝቅኤል 34 ምዕራፍ ካብ ጥቕሲ 20 ክሳብ 24 ዘሎ ከምዝብል ቃል ንረክብ ስለዚ እግዚኣብሔር ኣምላኽ ከምዚ ይብሎም ኣሎ እኒኹ ኣነ ባዕለይ ኣብ መንጎ እተን ስቡሓት ኣባጊዕን እተን ዓባሩ ኣባጊዕን ክፈርድ እየ ንኩለን እተን ዝሓመቓ ዘበላ ክሳዕ ሰጊግኩም ፋሕ እተብልወን ብጎድነን ብመንክበን ስለ ዝጎነፅኩምወን በቕርንትኹም ድማ ስለ ዝወጋእኩምዎን ስለዚ ኣነ ነባጊዒ ድሕርዚ ንዘመተ ከይውፈያ ከድሕነን ኣብ መንጎ በጊዕን በጊዕን ከዓ ክፈርድ እየ ኣነ ከዓ ዝጓስየን ሓደ ጓሳ ዳዊት ባርያይ ከተንስአ ኣለኒ ንሱ ክጓስየን ጓስኤን ድማ ክኸውን እዩ ኣነ እግዚኣብሄር ሲ ኣምላኾም ክኸውን እየ ዳዊት ባርያይ እውን ኣብ ማእከሎም መስፍን ክኸውን እዩ ኣነ እግዚኣብሄር ተዛሪበ ኣለኹ ይብል ስለዚ ትርእይዎ ኣለኹም ኣብዚ ቓል እዚ ብንፁር ኢና ንረኽቦ
ንኹለን እተን ዝሓመቓ ዘበላ ክሳዕ ሰጊኩም ፋሕ እተብልዎን ብጎነንን ብመንክበንን ስለ ዝጎነፅኩምዎን በቕሪ ክንትኹም ድማ ስለ እንታይ ዝገበርኩምዎን ዝወጋእኩምዎን። ስለዚ ረባ ሽበጊዕ እንድሕር ዳኣ ኣሎ ኮይኑ ኣብ ማእከል ማሕበር ኣብ ማእከል እቲ መጓሰ እንታይ እዩ ዝገብር? ብጎኒ ይወግእ፣ ብመንኩብ ይወግእ፣ ይጉንፅ፣ በቕርንቱ ከዓ ይወግእ። እዚ ነገራት እዚ እዩ ዝገብር። ግን እግዚኣብሄር እንታይ ብላ ኣሎ ኣብ ጥቕስ 22? ስለዚ ኣነ ነባጊዒ ድሕር እዚ ንዘመተ ከይውፈያ ተኸገብረኒ ከድሕነኒ ኣብ መንጎ በጊዕን በጊዕን ከዓ እንተኸገብር ክፈርድ እየ ኢሉ ክብሪ ንኣምላኽና ይኹን። ስለዚ እምበኣር ከም ኣገልገልቲ ንሕና ድማ ኣብ መንጎ በጊዕን በጊዕን ክንፈርድ ይግባኣና። ኣብ መንጎ በጊዕን በጊዕን ዘሎ ኩነታት ክንፅሊ ይግባኣና። ኣብ ማእከልቲ መጓሰ ዘሸግሩና፣ ኣብ ማእከልቲ መጓሰ ዘየድሊ ነገራት ዝገብሩ ሰባት እንድሕር ድኣ ኣለዉ ኮይኖም ንዓታቶም ድማ ብጸሎትን በቲ እግዚኣብሔር ዝህበና ጥበብ ጌርና ነተን ካልኦት ኣባጊዕ ከይርበሻ ክንጥንቅቐለን ይግባኣና። እግዚኣብሔር ባዕሊ እዩ ኣነ ከዓ ባዕለይ ነዘን ኣባጊዐይ እንድሕር እዚ ንዘመተ ምእንቲ ከይፉያ እንታ ክገብረኒ ከድሕነኒ ኢሉ ክዛረብ ከሎ ኢና እንርኢ። ክብሪ ንኣምላኽና ይኹን። ስለዚ ገለ ኣባጊዕ እናተረበሻ ከለዋ ስቕ ምባል ዘይኮነስ ከምቲ እግዚኣብሔር ኣነ ነባጊዒ ከድሕነኒ እየ ዝበለ ንስኻ ድማ ነተን እግዚኣብሔር ዝሃበካ መጓሰ ነቲ እግዚኣብሔር ዝሃበካ ዕድል ንዕኡ ተጠቂምካ ከተድሕን ይግባኣካ። ኣብ ጥቕሲ 23 ኣነ ከዓ ዝጓሴን ሓደ ጓሳ ዳዊት ባርያይ እንታ ክገብረለኒ ከተንስኣለኒ ኢሉ ምናልባት እቲ ቅድሚኡ ዝነበረ ጓሳ ከም ዝግባእ ገይሩ ስለ ዘይጓሰየን ሕጂ ግን ንባርያይ ዳዊት እንታ ክገብረለኒ ከተንስኣለኒ ከም ዝግባእ ጌርካ ንድሕር ዳኣ ክትጓስ ዘይትኽእል ኮይንካ፣ ከም ዝግባእ ጌርካ ፍትሒ ንድሕር ዳኣ ዘይተውፁ ኮይንካ፣ በጊዕ ካብ በጊዕ እንድሕር ዳኣ ዘይትፈርድ ወይ ከዓ ዘይትፈሊ እንድሕር ዳኣ ኮይንካ እግዚኣብሔር እቲ ሂብካ ዘሎ ዕድል ንካልእ ክህበ ከዓ ይኽእል እዩ ማለት እዩ። ስለዚ ኣብ ማእከልቲ መጓሰ ረባሽ በጊዕ እንድሕር ዳኣ ኣሎ ኮይኑ ኣባጊዓይ ዓርፋን እየን እሞ ዘይዕርፈን እንታይ ምዃኑ ፈሊጥካ ናብ ዕረፍቲ ክትመርሐን ግን ናትካ ሓላፍነት ኢኸም ኣገልካለ ማለት እዩ። ብቅድመይ እንዳሓለፈ ውግበይ እንዳስዕረ ንተቃወምተይ በቲኑ كيفرح قويتات بعاتي ندخم لبي دقفو بزي تعاوز هبيو ندخم لبي دقفو انت تعرف يعفرو هاي تفراحي خاودي زبل كاملاخي كميلك فريح تلغى بني سلامي وتوشتي تلغى بني هاي تفرحي خودي زبل كاملاخي كميلك فريح تلغى بني سلامي وتوشتي تلغى بني كبرت سمعتنا ኣገልግሎት ድምፂ ሰላምና ኢኹም ክትከታተሉ ጸኒሕኩም። ብኢንተርነት ንእትከታተሉና ኣብ መርበብ ሓበሬታ www.salamna.org ትረኽቡና፣ ከምኡ ውን ብፌስቡክን ብዩቲዩብን ኣብ ቮይስ ኦፍ ሰላምና ትረኽቡና። ሕቶ ርእቶ ወይ ከዓ ከተበርክትዎ እትደልዩ ሓበሬታ ምስዝህልወኩም ቮይስ ኦፍ ሰላምና @yahoo.com ኢልኩም ስደዱልና። ጽባሕ እቲ ጥዑም ዜና ዝብል ፕሮግራምና ትከታተሉ ብኽብሪ ንዕድመኩም። ሆይ ትፍራሒ ኸወደይ ዝበልካ ኣምላኸይ ከመይለ ክፈርሕ ተለኻ ቦኔ ሰላምዩ ትውሽተይ ተለኻ ቦኔ ንእንተያ የልዕል مرعت عيني وزحلوني نفست بعاتون زهابني فتون ردائي أملا خلني فتون ردائي أملا خلني أحاول ما ينحالفة أي ترف كنت واحدة
ويتي أملاخي فتواني أنا عيني مردي يا ويتي أملاخي